سلام تعنا هولي زخوركم تخاتلتي ريبورتر دانيال كما يقنخم لمون بحدش قشا تملسكم متي لهم لهم انت قشا ايتسيوم برهم زبالو اب دغه او دياسبورا كاب زنورو قدسات تغارو احد يوم بفلاي كا باغي هاجرنا تግራይ ሒዞም ነዚ ሰርሖ ካብ ዘለው ተጋሩና ቀድሚት ዝስርዑ እዮም لهم انت ናይተሲዩም በርሀ بفلاي كا ቪአይቲ ትግራይ ዝበሃል تكاللو كم زفلت حدا عمتو غير له خاب زمسرت مو قدامي عمتو كخبر كلو تعديمهم مدار خاوز اسمعوا تكارو حدا يوم افت مدرخسو عز قلت وحساب نيرو حساب سو بهغنا صنت تግራይ فقره تግራይ امبر صليت ኢትዮጵያ يكونن مسرتو زولون غاليصوم አለው በዚ መሰረት ጌርና ከሙል ቆሙን ምንታም በሃግ ሀገርነት ቢጎም ካብ ዝብል ጀሚርና كساب وشتاون دغاون بودهاتات نزي حساب زي تايكلو يخولن كميك يفتحن زبل كاخنو قينا مالتيو سلازي مسانا خصنحمو مدلاوتنا كتكاتاتلو اقدمي كبرت يابلي ايتسيوم يغني لي دانيال سلاز عدم كان خبرت يابلي صبو سي ب تاني مجمره خنجمرمو هاجر تግራይስ هاجر كتكون له زبل حساب كتحز كلخا كامتا ايتو موغسيخا تموجسات سمع دليه رجل صبوئي مجمريا ابزي بولقاي ناي بولقاي حسابي زارب دلهو ناي نصانه تግራይ يخون ناي تسرحلو درجت وكيله خمزه يكونكو قلص قبر دلي كلاي تمسرتاو حساب بصلئي قالت تجمرو ነገር ቦታ ይበጽሕን ምክንያቱ ትጽልኢ نتخالق زلوكا صلئي ابعل خون سلازي بكلكا طعي مسرت مجدي ايو الى اي امنن نمنتا اي اب تግራይ نصنت زامن انا بولقاي قدمي ابو متاوي بزح حتوتات نبعلي حاتيته ناتي حصار ملسي كالي مرقا يبلين بحالاي مرقا كله تعصيونا يو نمنتا اي تعصيونا أنا خابتم إثيوبيا موت زبلو سبات حدا إنيري حدا جزء من البات قرب مثالي نخونا لك كحسب كله أبزعدي أب أمريكا بزح جزء أب هوسبيتال عدتات كولداي خدامو حدا جزء أب تاريخ بزح جزء زخونا يكونن كل عايز الرقيو خابت هوسبيتال سب كفرارح إلي يكون كن زخونا اللو جزي سلازلو يزبل زلخو اتو قلعا زرقتو أدي تباهيلا تعبيو يا أما جرشا قن وي بتي اتو قلعا زيناتا مخانو يفلت حد جزي زمسالي هيبالخو بتا إثيوبيا أدي زبلازنا براتس لكا سريقات النمبر أدي أيكونت زبل برتو امنات اللوني نمنتا ايه نعايز أبوق تدلي أدي أيكونتن نعاي صبوق زقبرت اللي أدي أيكونتن بفصم نعايسي كم وداون أيتري أنني سلازي أدي خدل اللوني داليا بأرتا زولدتني اتا تحالي اللي اتا انكو أدي زخونت رخيب اللخو بحالي أنا تا أدي قنت أيكونتن أب إسر بيت يازلا كبت إسر بيت كوص اللوني أنا أدي نخركب بتز وردنا جنوسايد كعان ناي مجرشا معرف ناي أدينات زي بلا مخانا بتي جونوسايد قالت لي اب تاريخ كاين نخيليه ناي تاريخ تمهاريه هيستوريان هاي كون بقاقا خيتردوني انا ناي تاريخ تمهاريه كولج جراجويت زغوركو بتاريخيه نسو طرح اخولا يكونن بمن باب زريو زلخو اثيوبيا نعنا تخون هاجر كم زي كونت أبتا مجرشا معرف كعزا عزوتو بعلا أمبر نحنا أنا خيد دلي يكون كن خيد زلخو أي تدلينين يا تعدي نقرات النخايا I hope زي أنا إشتي ملسخت كونا كاتس فالوني صبو حزي بزح جزية بتحدى مغنيات نوح جزية بترقاقامي أو تاريخ إثيوبيا تقارونا تبدلنا من سانا زبدل زي كم حدا مسارته ومغنيات تقصو بحقي حجرنت كابزلهم تجارو علو I think تمساسالي مخنيات يمثلني نترجع من جزينا ودلت الناس متتعب سلسلة خناتيو نتعنت ويك حجرنت يبهج له خزول له قال تايم زولو كاب إثيوبيا زي كونت تسأجم إثيوبيا زلوا سرعتات يوم
صوت سرعة الحرق غير كيلو تجارون أو إثيوبيا كنقصل كلنا كنربح نخيلنا زول مكارا خري يقرأوا يوم فلاكعتهم تجراي أكل إثيوبيا خوينا أخذ كتب زلوا زول أمنت زلهم تجارو مالتيو كم يخاطريو زيا ومبتلو من ديو اتم كم أزبلون اتم كما إذا أمنون مسئنا خنكات علونا كنواقع علونا كم حسب نعي أي واحد اللين جن جيجا يوم يلاقي عصوا من نرد هذا مبارة من قصة راح أنت زخون ده نمنتاي كله جزء يدقم حدا من قصة خم أنت زجورنا وإذا من قصة رقم كوين بركو إثيوبيا بهلاي بدلت النان نبتاريخ نخدمه نحنا جيجا زي بلنا نصحات سرعة علونا يكون كنت برزلون بعدنا خنعر نخيل نزيف فريسة زلا كتفرس كعنا يقدن زخونة هاجر كنعر زحلفنا يو جزية كنتو جزية نمنتاي كم منك جمرنا بني وين خداب بتاريخ بقربة جزية نرأيه أبناء إثيوبيا أبناء تجراي تاريخ من اللي كنا يتماليو مخنياتو تاريخنا نوح سر زخونة من اللي كتجبروا نرأيه كبوش على نجمر كبتشوف شفا نجمر كابتن السوء قبل على تجراي زوردو معات نجمر شعو حراي حدا منقستي يخمو غيرنا إلا هو إلنا بإثيوبيا خينا تواقينا أبناء عدوى وقع سقع مجرشة تواقينا سعرنا نتا إثيوبيا تبل إن أمن الله زنبرت عدوون نتا خم تخون غيرنا بعلنا قن يحواتنا ناب حدا خالي مرب رقيتو نعوم شيطوهم ناتنا حيلي خاء عداخيمو تاكسيشن شعود نبرين تفتشنا أبتقراي زورة معتي نيرو حانت جيجا إلنا خاء بقزي هاتي هاي السلاسي خاء بفتصم كتنبرلو زي تخيل حاجة السلاسي قبرنا عبيت عدنا بقى بزلوهم تواقيهم عد إنجليز أمسيئو أدب ديبونا كال عد أمسيئو تتاليلنا عايشعو خاء هاتي هاي السلاسي زوم هاتي ويان كوينو من بركو إذا عدس عدنا إينا إلنا منا إسي قلعت كاب يونيفرسيتين كاب هاجر سبين برخة أتيوم درجي مسمت أول مالتي درجي خاء سوشياليزم مسأ نخلنا إيم بعد دقيم هاتي أولنت يلن تجارو خم حزبنا خن نبر الله إنار تواهيلو انت رأى خيوس نعنا إرتران كتشف جميلو منا إسي برخة خيدوم لحد إسرائيل شو عتن عمت سعيرهم اللي سخلو شعون تعبي جيجا الناسنا بحلف الناس لازم نبرون عنا نسأي وسي اللغون أتيوم إثيوبيا كنا حد ساينا يلوم شعون جيجا خندي جزء إنا خنجاجم مو خندي جزء إنا مخنيات كنفتر أبزا مجرشة جنوسايد زعب خيو خل بخمس نخسك كان دينيرو إذا كله حزبات مسجاجو أمي يزبلك كذا اللهو EPRDF صروي ديمقراطيك نيرو إليه فلت إنه يحسبونون مسجاجو أمجن نزه حزبي مش مبتو حنت هاجر كخون زعرو لمعز زوفيو ما رحتي أم نيرو ديمقراطي نقدر فودحان بقدم يبلا نيرو ديمقراط ريفولوشناري ديمقراطي زبحال نجار كونسبت وين يلني لإذا أمن ريفولوشناري خوين كاس ديمقراطي رئي فلتنيه جين كان تاي خوينو نعم بعلوم زعبيوهم بعلوم سلطان ذهبوهم بعلوم زمهروهم بعلوم مركونيا زنبرو جنرالات أبصيحهم انتهي غيرهم حنت نجر كنستو على زقبا أنا خوينو زرداني من يشعو وجيئنا من قستديو كشي ترفه أبونا تاي ترفو ناي كريستيان ناي أسلام ناي بروتستانت ناي أرثوذكس ناي كاثوليك كي تعرفوا بلوم ناي هايمانوت براحتك ويم كام جهنم زمصو سلازخونون أما جهنم نملسهم زبلونا مراحت عدي مراحت حزبي بوليتيكانياتات وكو يوم إزياتهم كاب تاريخ كندم سسور اللونا زبلو ناي تعدي حدا ما راح يكونن أبي أحمد راح أيكونن ذات فأنا مليشا خبزخون وكل المسيو
ሶማሊያ ወሲኹ ከምታ ሃፀይ ሃይለ ስላሴ ዝገበረ ከዓ ካልእ ጸላኢት ሃገር ዓዲሙ ንትግራይ ጥራሕ ከጥፍእ መጸና ድሕሪ ሕጂ እንተተጋጊና ናይ ባዕልና ፀገም እያ ርኢናዮ ኢና ታይም አገይን ይብሉ እንደገና ሓደ ሎ ብግልፂ ትግራይ ትብደል ኣላ ኢሉ ብጋህዲ ዝተዛረበ ሓደ ጥራሕ ካልኣይ እንተረኺበ ይቅርታ ክሓትት እየ ሱቅ እኮ ኢሎም ጋዜጠኛታት አርቲስት ሃይማኖት መራሕቲ ዓበይቲ ዓዲ አትሌት ኮታስ ዝተረፈዶ ኣሎ ዘብለካ እሞ እዚኣስ መንግስቲኡ ምባል እንድዒ ብዙሕ ይወሓጠለይ ንምንታይ ዘይወሓጠለይ ኤቪደንስ ኣሎኒ ብሓደ ክንስይሞም ንኽእል እሞ እዛ ዓዲ እዚኣ ንዓና ክትሓዲ ኣይኮነትን ሕጂ እውን ክተጥፋኣና እያ ከም ዓዳ ኣይትርየናን እያ ከምታ ሃይለ ስላሴ ዝገበሮ ከዓ ናይ ኤርትራ ኣራዊት ኣምፂኡ ከፊሉ መርሰናሪስ ንብሎ በዚ ዓዲ ሬፕ ኣደታትና ንሓትናን ከም ዝኾና ገይሩ ቀቲሉና ሳቅቲሉና እዚ ከዓ እቲ ሲስተም ናይ ኢትዮጵያ ከም ዘላ ዝኾነ ውልቂ ሓደ ኢትዮጵያዊ እዚ ኣይገበረናን ክብል ኤቪደንስ ኣይሓስኩን ንኩሉ ህዝቢ ክወቅስ ኢለ ይኮንኩን ነቲ ህዝቢ ዝውክል ኣካል ግን ብምልኡ ቤተ ክርስቲያናትን መስጊዳትን ተወሲኸን እሞ እንታይ እሞ እኽብል ኣነስ ኣብ ኣሳይ ሰማምዐላን ኢትዮጵያ ከም ኢትዮጵያ ከም ሃገር እያ ተጥፋኣና ዘላ ካብታ ክተጥፋኣና ትደሊ ሃገር ከዓ ኢልና ምኻድ ንሂወትና ክነድሕን የድሊ ኢለ ስለ ዝኣምን እየ ክብለካ ደልየ ፅቡቅ ኣይተስዩም ሕዚ ብርግፅ ካብቶም ባህጊ ሃገርነት ትግራይ ካብ ዘለኩም ተጋሩ ዝለዓልቲ ሓደ በዓላቶም ቶም ኣብ ላዕሎት ሓላፍነት ዘለዎ ወይ ላዕሎት ሰመዚ ኢትዮጵያዊ እንትኾነ ኪዱልና ዝብል ሓሳባት ተደጋጋሚ ኣድሚፆም እዮም ኣስሚዖም እዮም ሕዚ እውን እንትኾነ ዝግበር ዘሎ ስካዕ ሕዚ ከም ዓደይቲ ጥምተናን ኢትዮጵያ ዝብል ይግለጽ እዩ ማለት እዩ ስለዚ እቲ ሓደ ደፋኢ ምክንያት ንክንከይድ ኣብ ታሪክና በፅሕና ዝመፀ ወፃዓታት ሕዚ እውን ዘሎ ዝቕፅል ዘሎ ዝብል ይቕምጡ እዮም ካልኣይ ሰሓቢ ምክንያት ክኾን ዝኽእል እንታይ እዩ ዕድላት እኒአው ድዮም ሕዚ ትግራይ ሃገር ክትኾነሎም ትኽእል ዝብል ነገር ማለት እዩ ስለተደፋእና ጥራሕ ድዩስ ዓዲ ክንከውን ኦፖርቹኒቲታት እኒአው እዮም ዝብል ከስ ክንርኢ እወ ዕድል ኣሎ ሓደ ነገር ግልፂ ክንገብሮ ዝንደሊ ቀሊል ስለ ዝኾነ እንመርፆ ምርጫ ኣይኮነን እዚ ቀሊል ኣይኮነን ብርቱዕ እዩ ብዙሕ መከላእታታት እውን ኣሎ ንሱ ስለ ዝኾነ ግን ኢድካ ሂብካ ኣብ ኢድ ፀላኢ ተኣቱን ኢኻ ውግእ ምስ በርትዐስ ይብርትዕ ኣሎ እሞ ኢልካ ጠመንጃ ኣይትድርብን ኢኻ ነፃነት ምርካብ ቀሊል ኣይኮነን ኩሉ ግዜ ብደም እዩ ነፃነት ዝመፅእ ብሰላም ነፃነት ዝረኸባ እንድዒ ምናልባት ተጋጊየ እንተዘይኮይነ ብዙሕ የለዋን እዚኣቶም ባዕሎም ክዱ ይብሉና ኣለዉ እምበር ክንከይድ ኣይደልዩናን እዮም ክዱ ኢሎሙና እዮም ናይ ሚሊታሪ መራሕትን ናይ ፖለቲካ መራሕትን ክዱ እንደ ባዕልኹም ዝሰራሕኩሞ ሕገ መንግስቲ ኣሎ 39 ኢልኩም ክዱልና ግን እታ ታንክም ግደፍልና ኢሉና እቲ ጀነራል ትብልዎም ሕራይ ግን እወ ብሰላም ክንከይድ ቀሊል ኣይኮነን ናቶም ጉዳይ ኣይኮነን ክንርኢ ዘሎና ንሕና እንታይ ንገብር ኣለና ብኸመይ ንዕርዮ ኣብ ከባቢና ነፃነት ብኣዋጅ እኳ እንተዘይረኸበ ሶማሊላንድ ትበሃል ካባና ብርሑቕ ዘይትንከብ ዓዲ ዲሞክራሲ ገይራ ብዝተኸእላ ሬኮግኒሽን ከይረኸበት ሓንቲ ሃገር ረኺባ ኣላ ክትረክብ እያ እንደገና ዝብል እምነት ኣለኒ ቋንቋኦም ሓደ ሃይማኖቶም ሓደ ታሪኾም ንእሽተይ ግዜ እንተዘይኮይኑ ሓደ ባህሎም ሓደ ዝኾኑ እኳ ስለ ዘይተጣዓዓሙ ወሲኖም በይኖም ክኸዱ ከይዶም ኣለዉ ንሕና ንኢትዮጵያ ንሱ እውን የብልናን ብታሪክ እውን ብሓሶት ታሪክ ዳ እምበር ብናይ ሓቂ ታሪክ ብሓንታ ዝተቐመጥናሉ ግዜ እውን ክንድቲ 3000 ዓመት ኣሎና ይብሉኻ ሓሶት እዩ ካሊእ ቃል ስለ ዘይብለ ሓሶት ምባል ፅቡቕ ኣይኮነን ግን ካልእ መልሲ የብለይን 3000 እንተ ኢሎም ሓንቲ መፅሓፍ ቀረባ ግዜ የንብብ ነይረ ጓለይ ኣላ ብዙሕ ተንብብ እንታይ ኢለ እዚ መፅሓፍ ርእኺ ዶ ኢለ ርእያ ዝዛረብ ዘሎ ብዛዕባ ኣክሱም እዩ ብዛዕባ ትግራይ እዩ ኢትዮጵያ ኣይነበረትን ሽዑ ኢለያ ናይ ቀደም እዩ እዚ መፅሓፍ ግን ኢትዮጵያ እዩ ዝብል ኩሉ ግዜ እታ ሽምና ክትለዓል እውን ኣይደልን
መጀመርያ እስላም ክመፁ ከለዉ 614 እዮም መፅኦም ኣብ ኢትዮጵያ እኳ ተቐቢላቶም ሕራይ እቲ ባውንደሪ ሎሚ ዘሎ ኢትዮጵያ ግን ክትንክፉና እውን ኣይደልዩን ኣክሱም ኣይብሉን እኮ ኢትዮጵያ ይብሉ ንምንታይ ምንነትና እውን ሰሪቆምና እዮም ዓድዋ እውን ሰሪቆም ኣዲስ ኣበባ ገዛ ሰሪሕካስ ዓድዋ ዶ ይስራሕ እዩ ኣብ ኣዲስ ኣበባ ስለዚ ብዲዛይን እዮም እዚኣቶም ብምንታይ ኢና እምበኣር ናብ ባዕልና ንመለስ ዝብል ዘለኹ ባዕልና ብዙሕ ዊክነስ ኣሎና ነገር ምስ ተበላሸው ሕጂ ብግልፂ ይርአ ኣሎ ናትና ዊክነስ እቲ ድኻም እቲ ዘይምስትውዓል ቢለን ዝበሃሉ ኣብ ኤርትራ ዘሎ ሓደ ብሄረሰብ እንታይ ይብሉ ትም ፅቡቕ ይብሉ ትም ፅቡቕ ሱቕ ፅቡቕ ይብሉ ብግዜ ሃተፍተፍ ኢና መፂና ዘለዋ ኩሉ ኣብ ደገ ወፂኡ መዓዝ ከም ንሸይን ወተሃደራትና ኣበይ ከም ዘለዉ ምሁራትና ኣበይ ከለዉ ከምዚ ጌርካ ሃገር ይትረፍ ክንነብር እውን ኣይንኽእልን ኣብ ክፉእ ቦታ ኢና ዘሎና ክንዕረ ኣሎና ሴኪሪቲና ክንሕሉ ይግባእ ሃገር ቅድሚ ምዃንና እቲ ዝግበር ክፉእ ኩሉ ኮንትሮል ገይሩ ታይት ተገይሩ ሴኪሪቲ ናይ ህዝቢ ሃገር ከይኮንካ እውን ይስራሕ እዩ ግን ኣይሰራሕና እዮም ድኽመትና እዩ ብኣዮም ክመፁና ነንባዕልና ወላ እንተ ዘይተሰማማዕና ኮፍ ኢልና ኣዕሊልና ኣይናይ መገዲ ሓይሽና ምባል ክንከይድ ይግባኣና ነይሩ ኣይተገብረን ፀላኢ ንዑ ተጠቂሙ ኣብ ማእኸል ከፊል ኣብ ክልተ ከፊሉና ኣሎ ባህልናን ቋንቋናን ታሪክና ከይነኽብር እቲ ቋንቋ እውን ብፅሩይ ሓንቲ ቋንቋ ክንዛረብ ኣይንኽእልን ከም መዓላነ ስለዘይንኽእሎ ኢና ንኸውን ኣይተሓዘለይ ትግርኛ ክዛረብ ከለኹ ይፍለጥ እዩ ትግርኛ ቀዳመይቲ ቋንቋ ከም ዘይኮነት ግን ቀዳመይቲ ቋንቋ ዝዛረቡ እውን 50 ቋንቋ እንዳወሰኹ ኣምሓርኛ ፍርቂ እንዳግበርካ ተዛሪብካስ ትግርኛ ኣሎና ክበሃል እውን ቀሊል ኣይኮነን ኣባ ኸማን ጌጋ ኣሎና ሃይማኖትና እውን ብሃይማኖት ይመፁና ሃይማኖትና ካብ ኣክሱም መፅኦም ወሲዶም ኣዲስ ኣበባ ናይ ሰኩላር ናይ መንግስቲ ማእኸል እያ እምበር ናይ ሃይማኖት ማእኸል ኣይኮነትን ኣክሱም ግን ናይ ሃይማኖት ማእኸል እያ ነይራ ናይ ሰላማ ዝነበረስ ወሲዶም ኣምሓራይ ዝገይሮምዎ ስጋዕ መዓዝ ኢና ክንፅበ ናትና ጌጋ እውን ኣሎ ነፃነት ብሰላም ብተኣምር ኣይመፅእን እዩ ዋጋ ከፊልካ እዩ ዝመፅእ እቲ ዋጋ ከየብዘዝሕ ግን ኣስተውዕልና ኣብ ህዝብና ዘሎ ሓይሊ ክነምክኾ የብልናን ነምክኾ ኢና ዘሎና ረኣዮ እሞ መራሕቲ ናይ ትግራይ ዝነበሩ ኣብ ትሕቲ ብልፅግና ክኣቱ ከሉ እንታይ ኢኻ ክትብል እሞ መልሱ እኮ ስኢና ንሓምየት ኢለ ይኮንኩን ጌጋ ምዃኑ ግን ዘይቅበል ሰብ የለን እታ ጌጋ ናይቲ እያ ምባል ሕራይ ኮንፍሊክት ሬዞሉሽን እኮ ክዕረ ይከኣል እኮ እዩ መፂኻ እኮ ኣብ ቅድሚ ህዝቢ ተኻቲዕኻ መን ጌጋ ምዃኑ እቲ ህዝቢ ክውስን ይኽእል እዩ ሓደ ብውልቀይ ዝኣምኖ ሓወይ ዋላ እንተበደለኒ ከይደ ምስ ፀላኢ ሓወይ ክዕቀብ ኣነ ኣይከውን ኣይክእልን እየ እሳ ጌጋ ኢለ ዝኣምን ኣብ ዓድኻ ኮይንካ ዋላ ተዋጋእ እዮ እንተደሊኻ ኣብ ኢድ ፀላኢ ምእታው ብዝኾነ ዓይነት ይርኣይዎ ኣተሓሳስብኦም ጌጋ ኢሉ ወይ ፀርፊ ዝስቁልካ ባንዳ የገለመለ ኣነ ኣይኣምነሉን ከምኡ ተገባቢርና ብሓንሳእ ከመይ ጌርና ክንነብር ብክብሪ ክንፈላለሎና ስለዚ እታ ናትና ጌጋ ሴኪሪቲ ዘይምዕራይና እቲ ትግራዋይ ይህን ምህን ኢሉ ነገር ክፈትሕ ዘይምግባርና እዚኣ ዓባይ ጌጋ እያ ሚሊታሪ ቅድሚ ወራር ሓደ ግዜ ብዙሕ ሰብ ዝወቀሰኒ ገሊኦም ከዓ ድሓን ዝነበሩ እንታይ ኢለ 80 ገለን ዝገበረት ማዘር ኣደይ ነይራትን እሞ ኣደይ እኳ ጠመንጃስ ክትሕዝ ክትለምድ ኣለዋ ኢለ ተዛሪበ ንምንታይ ውግእ ፈትየ ይኮንኩን ሓይሊ ክህልወካ ከሎ ኣይትድፈርን ኢኻ እቲ መንእሰይ ጥራሕ ዘይኮንስ ኩሉ ትግራዋይ ብስርዓት ለሚዱ ከባቢኡ ሰኪዩር ንክገብር ግዴታ ኣሎና ተዋጋ ኣይኮንኩን ዝብል ዘሎ ኩሉ ትግራዋይ ልምዲ ወተሃደር እንተዝህልዎስ መን ምመፀና ስለዚ ባዕልና ንምፅኦ ዘሎና ብዙሕ ጌጋ ስለ ዘሎ ናብ ባዕልና ንመለስ ባህልና ታሪክና ሴኪሪቲን ናይ ባዕልና ስማዕ እንዶ ኣበይ ከም ዝሓደሩ እኮ እዮም መራሕቲ ዝኣኽሉ ሰባት እንዳተዘራረቡ ነገር ዘበላሽውልና ዘለዉ ስለዚ ናብ ባዕልና ንመለስ ክብለካ ደልየ ብዙሕ ንገብሮ ኣሎኒ ክንትንትኖ ንኽእል ኢና ቀዳመይቲ ግን ባዕልና ኣብዚሕናዮ ዘረባ በዚሑ ኢንፎርሜሽን በዚሑ
ቅድመና ጸላእቲ ይፈልጡሉ ብድሆታት ክመጽእ ከለኹ ምናልባት ሓደ ዝለዓል ሱቅ ክኾን ይኽእል እዩ ስለዚ እቲ ሓደ ተደጋጋሚ እውን ዝለዓል ሃገር ንምዃን ካብቶም ኣለዉ ዝበሃሉ ዕድላት እቲ ፅንተት ተፈፂሙና ስለ ዝኾነ ፅንተት ተፈፀሙ ህዝቢ ሕዚ እውን መሊኡ ዘይወፀ ስለ ዝኾነ ካብ ፅንተት እዚ ክድሕር ተኮይኑ ዓዲ ክኸውን ዘለዎ ሃገር ክኸውን ዘለዎ ዝብል ኣሎ ኣብ ታሪክ ዘይምቅዳው ከም ዘለውን ትገልፀልየ ኣለኻ ኣይተስዩም ካሊእ እንታይ ናይ ቁጠባ ኮነ ናይ ማሕበራዊ ምዕባለታት ዕድላት ክህልዎ ይኽእል ዓዲ ብምዃንና ዝብል ነገር እውን ክንርኢ ንኽእል ተኮይና ኣብዚ ክንሪኦ እሞ ናብቶም ካልኦት ሕቶታተይ ክኸይድ እየ ማለት ክገጥሙ ናብ ዝኽእሉ ቡድሆታት ክንከይድ ድሕሪኡ ውሽጣውን ደጋውን ቡድሆታት እንታይ ክህልዎ ይኽእል ነዚ ሒዝኩሞ ዘለኹም ባህጊ ሃገረ ትግራይ እቲ ናይ ቁጠባዊ ኩነታት ካብ ዘሎ ናይ እሞ ንጀምር ብዙሕ ግዜ ዝሰምዖ ኣይስዩም እንታይ ሃብቲ ስለ ዘሎና ዝበሃል ዘረባ ሰሚዐ ኣለኹ ብዙሕ ግዜ ናተይ መልሲ ወዲ ሃገረ ሰብ እያ ኣነ ርግፅ ብዙሕ ኣይፀናሕኩን ድሓን ስጋዕ ራብዓይ ክፍሊ ኣብ ሃገረ ሰብ እየ ዓብየ ክብል ከምታ ዝነበረታ ድኽነት እኮ ኣብ ትግራይ ሙሉእ ብምሉእ እዩ ዘሎ ወየምስ ኢትዮጵያ ኣሎና እንተኸይናስ ክንደኪ ኢና እንድያታ ዘረባ ሓደ ባዕልና እንተወኒናዮ እታ ዘላትና ንእሽተይ ኣተሓሕዛ እያ ኣብዚ ዓዲ እንታይ ይበሃል ክንደይ ከም ተእቱ ዘይኮነስ ክንደይ ከም ተውፅኡ ድኽነትካን ሃብትኻን ዘርኢ ይብሉና 100,000 ጌርካ 100,000 እንተጥፊእኻ ድኻ ኢኻ 50,000 ጌርካ 10,000 እንተጥፊእኻ ደሓንኻ ማለት እዩ ባዕልኻ ክትውንኖ ከለኻ እዚ ንሕና እንታይ ሓላፍነት ኣለዎ ኣብ ትግራይ ኢኮኖሚ ዜሮ ታክሲ ዝውስኑ ንሳቶም ቀረፅ ዝሃቡ ዝብሉና ንሳቶም እንታይ ኢንቨስትመንት ከም ዝገብር ንሳቶም ሓላፍነት እኮ ይብልናን ታድኻ ዝኾነት ትግራይ ካብዚ ንላዕሊ ክደቂ ዝሕሰብ እውን ኣይኮነን ንዓይ ስለዚ ሕጂ ኸ እንተ ሰማዕና ኣብዚ ቮይስ ኦፍ ኢንዲፐንደንት ትግራይ ብዙሓት ምሁራን ኣምፂእና ኢና ኢኮኖሚስትስ ኣምፂእና ኢና ካብ ትግራይ ሂስቶሪያንስ ኣምፂእና ኢና መዓት ምሁራት ገሊፆምልና እዮም ትግራይ ባዕላ ትውንኖ ኢኮኖሚ እንተኮይና ንባዕላ ከም ትኽእል ብግልፂ ስታቲስቲካሊ ኣርእዮምና እዮም ስለዚ ክልተ መልሲ ሓደ ድኽነት ሕጂ እውን ምስ ኢትዮጵያ ኮይና እውን ድኽነት ጥራሕ ዘይኮነስ ጀኖሳይድ እውን በፂሑና እታ ጀኖሳይድ ቀዳመይቲ መፍትሒ እያ ንናፅነት ጀኖሳይድ ዝተገብረሉ ዓዲ ጀኖሳይድ ብዝተገብረሉ ዓዲ ክነብር ኣይክእልን እዩ ዘይሕሰብ እዩ ምክንያቱ ኩሉ ግዜ ወስ ክብለካ ከሎስ ክቐትለኒ ኢልካ ኢኻ ትነብር ኣኺሉካ ቲሚድ ታሪክ ምልክት ክበካ እየ ስሌቨሪ ባርነት ኣብ ኣሜሪካ ምስ ተቀየረ ንባራዩ ክንዲዚ ቦታ መሬት ክወሃቦም ዝብል ሕጊ ወፅዩ ነይሩ ብፈረስ ዝዕቀን እዮም ዝብልዎም ንሳቶም ንግደፎ ግን መሬት ክወሃቦም ድሓር ገሊኦም ባራዩ ካብቲ ዝውንኖም ዝነበረ ሰብ ከይዶም ኣይ ኣነስ ምሳኻ ይሕሸኒ ኢሎም ዝተመልሱ ኣለዉ እኮ ንምንታይ እንታይ ከም ዝገብሩ ይፈልጡን ካብ ኣቦ ሓጎኦም ኣቦኦም ንዕኦም መንሲሎም ሰባት እዮም ኩሉ ዝውስኑሎም ዝነበሩ ምግቢ ይህብዎም ይቕጥቅጥዎም ይቐትልዎም ግን እንተወሓደ በቃ ከም ንብረት ስለ ዝነበሩ ዝተመልሱ ኣለዉ ነባርነት ንሕና ብኡ የሎና እንገብሮ ንፈልጥ ኢና ብዙሕ ምሁር ኣሎና ነፃ ምስኮና ዓድና ብኸመይ ከም ነመሓድር ንፈልጥ ኢና ኣብቲ ዓባይ ኢትዮጵያ እውን ዘመሓድር ዝነበርና ንሕና ኢና መብዛሕትኡ ኩልና ኣይኮናን ግን ብዙሓት ተጋሩ ኢትዮጵያ ኣብ ቦታኣ ዘብፅሕዋ እዮም ስለዚ ንሱ ፍርሒ የብልናን ኢኮኖሚካሊ ሰንስ ዝገብር ኣይኮነን ምስ ኢትዮጵያ ክፀንሕ ሓንቲ ጥቕሚ የብልናን ታክሲ ንኸፍሎስ ካብ ኢትዮጵያ ትህበና ገንዘብ ንላዕሊ ክኸውን ከሎ ኣይናይ ሓንጎል እዩ ነዚ ክቅበል ዝኽእል ክብለካ ደልየ እየ ፅቡቅ ናብተን ብድሆታት ንኺድ ውሽጣዊ ብድሆ ኣብ ውሽጥና ካብኡ ናብ ደጋዊ እውን ክህሉ ይኽእሉ እዮም ካብቲ ከም ብድሆ ዝረአ ዘሎ ሕዚ ኣብዚ ሕዚ ግዜ ኣብቲ ዘለናሉ ኩነታት ኮንካ ትግራይ ሓድነት ምሉእ ሓድነት ኣብዚ ኣሎ እቲ ናይ ፖለቲካ ምክፍፋል ዝፈጠሮ ከባቢያውነት ብጣዕሚ ኣሎ ወይ ብጣዕሚ እዩ ገኒኑ ኣሎ ዝብሉ ኣለዉ ብዙሕ
ተሰቢኹ እቶም ፖለቲከኛታት እዮም ከምኡ ገይሮም ዘቕርብዎ እምበር እዚ ትግራይ ብዙሕ ኣይተኸፋፈለን ሕዝውን ኣብ ሓድነቱ እዩ ዘሎ ዝብሉ እውን ክልተ ዝሓሓቡ ሓሳባት ኣለዉ ብርግፅ ግን ትሪኦ ኣሎ ዘይካሕድ ነገር ኣሎ እቲ ናይ ፖለቲካ ምፍሕፋሕ ምክፋል ሒዝዎ ዝመፀ ከባቢያውነት ዝመስል ነገር ኣሎ ማለት እዩ ኣብ ከምዚ ወቅቲ እዚ ኮይንካ ሕዚ ሃገር ክትብል ከለኻ ከም ሓደ ዕንቅፋት ክኸውን እዩ ዝብሉ ኣለዉ ካሊእ እቶም ንሃገርነት ዝቃለሱ ውድባት ኣለዉ ኣብ ትግራይ ብፍላይ ከዓ ውድብ ናጽነት ትግራይን ሳልሳይ ወያነ ትግራይን ብግልፂ ኣብ ቀረባ ግንባር መስሪቶም ነይሮም ማለት እዩ ግን ሕዚ እቲ ግንባር ፈሪሱ ኣሎ ኣብ ሶም እዚ ከም ዝፈረሰ ውድብ ሳልሳይ ወያነ ትግራይ ዕላዊ ገይሩ ኣሎ ማለት እዩ ናይ ውድብ ናጽነት ምክንያት ማለት እዩ ገለ ኣባላቶም ኣብ ኣዲስ ኣበባ ስለ ዘለዉ ሶታ ክብል ደልየ እዚኣቶም ኣብ ዘየለውሉ ውሽጣዊ ብድሆ ክኸውን ይኽእል ድዩ ወይስ ከም ቪአይቲ ትግራይ ዝበሉ ሲቪክ ሶሳይቲስ እውን ግደ ክህልዎም እዩ ከመይ እዩ እቲ ውሽጣዊ ብድሆታት ከመይ ኢኻ ትሪኦ ዘለካ እስቲ ክብል ስለ ዝደለኸ ውሽጣዊ ብድሆታት ኣብ ዘሰንብድ ቦታ ከም ዘለዉ ግልፂ እዩ ሓንቲ ምክንያት ወቀሳ ከም ወቀሳ ክትውሰድ የብላን ካብ ኢትዮጵያ ነፃ ክኸውን ኢሉ ዝቃለስ ኣካል ናብ ኢትዮጵያ ክኸይድ ከሎ ብኸማይ ከም ትትርጉሞ እንድዒ ንዓይ ግን ቁሩብ ዘይጠዓም ኮይኑ እዩ ዝስማዓኒ ካብ ኢትዮጵያ ክኸይድ ኢለ ኣብ ኢትዮጵያ ኮይነ ክቃለስ እየ ክብል ከለኹ ገለ ዘይተተሓሓዘ ነገር ኣሎ ማለት እዩ ንሱ ባዕሉ ምልክት እዩ ክንደይናይ ፋሕማሕ ኢልና ከም ዘሎና ማለት ነፃነት ትግራይ ምድላይ ንኩሉ ክሰምዕ ዝኽእል ኣካል እዩ ብጋህዲ እውን ተዛሪብና ኢና እቲ ፖለቲካል ኢሹ ዘይኮነ ናይ ኢኮኖሚክ ይኹን ናይ ሶሻል ይኹን እቲ ዘሎ ዲፈረንስስ ኣብ ሓንቲ ነገር እንተወሓደ ክንሰማምዕ ኣሎና ኣብ ትግራውነት ምክንያቱ እቲ ዝኸይድ እውን ንትግራይ ክዕርያ ኢሉ እዩ ዝኸይድ ዘሎ እንተወሓደ ንሱ ኢና ንሰምዕ ዘሎና እቲ ዝተርፍ ከዓ ትኸይድ ዘለኻስ ንትግራይ ክተጥፋእያ ኢኻ ይብል ኣሎ ኣብ ትግራይ ኮይንና ንሱታት ክነዕልል እንተዘይክእልና እሞ ነፃነት ይትረፍስ ካሊእ እውን ክኸደና እዩ ምክንያቱ እቲ ፀላኢ ዝደልዮ ኢና ንገብር ዘሎና እታ ፀላኢ ልክዕ ብትልሚ ዘቐመጦ ኢና ንገብር ዘሎና ኣብ ክልተ ሰለስተ ንመቃቐል ፕሮፓጋንዳ መዓት ሚልዮናት ኣትዩ ንሱታት የጋውሕዎ ትግራይ ከም ትግራይ ሓደ መምህር ሽሞም ከጥቀሳ የድልን ኩሉ ሰብ ይፈልጦም እዩ ጂኒኦሎጂ ናይ ዝምድና ናይ ተጋሩ ትምህርቲ ሂቦሙና ነይሮም ካብ ዝኾነ ኣውራጃ ንበሎ ዝኾነ ካብ ዓድዋ ዓጋመ ሽረ ደቡብ ትግራይ ካብ ዝኾነ ተመራዕዮም ዝተተናኸፉ ዝተተሓሓዙ ህዝቢ ከም ዝኾንና ብትምህርቲ ብመፅናዕቲ ኣርዮሙና ስለዚ እቲ ፍልሊ ናይ ዓፅመ ፍልሊ ከም ዘይኮነ ግልፂ እዩ ናተሓሳስባ እዩ ናተሓሳስባ ክኸውን ከሎ ከዓ ኮፍ ኢልካ ነቲ ሓሳብ ዘርዚርካ ተመዓራርዮ ማለት እዩ እምበር ትግራይ ንዓይ ትግራይ እያ ኣብ ፖለቲካል ፓርቲ ዝገበሮ እዩ ገለ ንዓይ ሓንቲ ፖለቲካል ፓርቲ እያ ዘላ ትግራይ እያ ትበሃል ካሊእ ፖለቲካል ፓርቲ ኣትየ ይፈልጥ ክኣቱ እውን ኣይኮንኩም ምክንያቱ እታ ማእኸል ትግራይ ማእኸል ዝገበራ ተሓሳስባ ክምዕብል እቲ ሊደርሽፕ ብግልፂ ክዛረብ ሊደርሽፕ ደኺሙና ኣሎ ቀኒና ኢና ካብ ዝደኽመና ሊደርሽፕ ዘይብሉ ዓዲ ከዓ ወይ ሊደርሽፕ ዝደኸመሉ ባዕሎም በስቢስና ኢና ወዲቕና ኢና ብጋህዲ ይዛረቡ ድሓር ከዓ እሞ ከንታይ ትገብር ኣለኻ ክብሉ መልሲ የብሎምን ሊደርሽፕ ማተርስ ይብሉ ብዛ ዓዲ ስለዚ እቲ ዋና ፀገም ዘለዎ እቶም ዕግርግር ኣብ ማእኸል ዝብሉ ናብቲ ዝኸደን ናብዚ ዝኸደን ጥራሕ ዘይኮነስ እቲ መሪሕነት ፀገም ኣለዎ መሪሕነት እዩ ኣብ ክልተ ኣብ ሰለስተ ዝምቀል ዘሎ እምበር ህዝቢ ትግራይ ኣይኮነን ስለዚ ንህዝቢ ትግራይ ንክትእክብ መሪሕነት ክእከብ ኣለዎ ብሓሳብ ክፈላለ ኣለዎ ብፀርፊ ኣይዋፃናን ስለዚ ፀገም ኣሎና ደእወ ብጋህዲ ቀሊል ስለ ዘይኮነ ይፍኮና ነዚኣ መሪፅና ዘሎና ቀሊል ኣይኮነን ግን ምናልባት ነፃነት ትግራይ ሓሳብ ምናልባት ንኩሉ ትእክብ ዝብል እምነት እውን ኣሎና ኣብኡ ከዓ ከምኣ ዓሪና ናብኣ ከይንኸይድ ኣይ እከለ ፓርቲ ዝመስረቶም እዮም እኮ ገለ ናይ ሓሜታ ታሪክ ገዲፍናስ ናይ ሓሜታ መድረክ ኮይኑ ትግራይ ኣብኡ ይፀገም ዘሎና እሞ ትግራይ ባዕላ እተዕርዮ ብዙሕ ነገር ኣሎ ብዙሕ ዝተፈላለየ ሓሳባት ኤንተርቴይን ተቐቢላስ
ክትህብ እትኽእል ትግራይ ኢና ንደሊ ንሱ ከዓ ክኸውን ይከኣል እዩ ሕጂ እውን ናብ ጠመንጃ እንጎየይሉ ምክንያት ምንም የለን ቅድሚ 100 ዓመት ዝተገብረ እንዳምፃእኻ ንሱ እውን ብደንብ ዘይፀረየ ዘረባ ኣምፂኻስ ትግራይስ ህዝቢ ትግራይ ተኸፋፊሉ እዩ ምባል ንዓይ ብዙሕ ዋጋ ዘለዎ ኣይኮነን ኣብ ሓሳብ ከምኡ ገይሮም ክትሰብኩ ከለዉ ሓቂ ክመስል ይኽእል እዩ ትግራይ ግን ብዙሕ ፍልልይ ዘለዋ ዓዲ ኣይኮነትን ሰለስተ ብሄር እየን ዘለዋ እተን ክልተ ብሄር ካብ መጠን ንላዕሊ ንእሽቱ እየን ምንም ዓይነት ፑሽ ፑል ዓቕሚ እውን የብለንን ካብአን ሓደ ያነ ደስ ምበለኒ ናይ ኢሮብ ሰንትሪክ እንተዝኸውን ሪያሊቲ እየ ዝኽተል ትግራይ ከም ትግራይ ኣነ ዘይከብረላ ትግራይ ኣይናተይን ከምታ ኢትዮጵያ ዝብል ዘለኹ ጠንጢነያ ይኽኸይድ ፈልጥ እየ ንሳ ብሓሳብ ከኣቱ ኣለዎ ኣነ ክኸብር ግን ባዕለይ ክኽብር እውን ኣሎኒ ስለዚ ትግርኛ ተዛራቢ ካብ 90% ንላዕሊ ዘለዎ ዓዲ ብሃይማኖት እውን ዳርጋ ሓደ ዝኾነ ዓዲ ብዙሕ ዕድል ኣሎና ኣብቲ ዘራኽበና ክነተኩር ኣሎና እምበር ኣብቲ ዝፈልየና ንእሽተይ ነገር ምትኳርና ባዕሉ ፀገም እዩ ኣነ እኮ ከም ሳሆ ተዛረባይ ከላ ሳሆ እኮ ብፍፁም ኣብ ዝኾነ ፍርዲ ቤት የዛረቡ ኣለኹን ዓው ምባል ይከኣል እዩ ንሳ መድሓኒት ድያ ኣይኮነትን ከቕርቦ ኣሎኒ ናብቶም ከምኡ ይገብሩሎ ኢለ ዝግምቶም ሰባት ብጋህዲ ከቕርብ ኣሎኒ ቋንቋይ እኳ እያ ከም ወዲ ትግራይ ቋንቋይ ክኽበር ደልየ ባህለይ ክኽበር ደልየ ኢለ ሽዑ ዘጓየኒ እንተረኺበ እንተርየ ካልእ ዘረባ ከምኡ ግን ኣሎ ኢለ ኣይኣምንና ናብ ትግራይ ስለዚ ትግራይ ማእኸል ዝገበረ ኣተሓሳስባ ንሱ እዩ ዝጎለና ዘሎ እምነት እዩ ዘሎኒ ኣነ ፅቡቅ ኣይተስዩ ንምንታይ ልዕለዮ ካብቲ ውሽጣዊ ቡድሆ ክኸውን ዝኽእል እቲ ሓደ እዩ ብርግፅ ምክፍፋል ዝብል ከምዚ የለ ከምቲ ኣመንካ ገሊፅካሊ ዘለካ እቲ ናይ ውድብ ሳልሳይ ወያነ ትግራይን ውድብ ናፅነት ትግራይን ዘልዕልኩልካ ብምክንያት እየ ማለት ኣብ ዝኾነ ይኹን ዓዲ ንኣብነት ናፅነት ትግራይ እንድሕር ትብል ኮንካ ባህጊ ሃገርነት ትግራይ እንድሕር ሃልይካ ካብቶም ሓሳብ ዝተሸኪሞም ክወፁ ዝኽእሉ ኣብ ቅድሚት ፖለቲካል ፓርቲስ እዮም ከዓ ውድባት ስለ ዝኾኑ እየ ልዕለልካ ነዚ ኣሚኖም እውን እዮም ኣብ ቀረባ ክልቲኦም ውድባት ግንባር ፈጢሮም ነይሮም ሕዚ ብርግፅ ምክፍፋል ዝበልኩካ ኣብ ውድብ ናፅነት ዘጋጠመ ኣሎ ገለ ኣመራርሓቶም ናብ ኣዲስ ኣበባ ስለ ዝኸዱ ናይ ውሽጣዊ ጉዳዮም ክኾን ይኽእል እዩ ናብዚ ናብ ሚድያ ሒዝናዮ ክንመፅን ግድር ዘይክኾን ይኽእል እዩ ብዋዕላቶም ዝገለፁሉ ኣሎ እንታይ ክብል ስለ ዝደለኹ እየ እቶም መሪሕ ኮይኖም ንባህጊ ሃገርነት ትግራይ ከግህዱ ኣብ ቅድሚት ተሰሊፎም ዓላማ ሒዞም ዘለው ፖለቲካል ውድባት እሳቶም እውን ስጡም ዝኾነ ግንባር ሒዞም ንቅድሚት ስለዘይስግሩ ዘለው እዚ ከም ሓደ ከም ብድሆ ዘልዕሉ ኣካላት ኣለው ንኽብል ደለየ ኣይትስዩም ብዓብይኡ ግን ሕዚ እውን ኣብ ኢትዮጵያ ክንፀኒሕና ንዝብሉ ተጋሩ ከም ዘሎ ይረስእ ኣኹን ውድባት እውን ከም ዘለው ንሕወሓት ሓዊሱ ማለት እዩ ግልፂ ስለ ዘይገበረ እስካዕ ሕዚ ሕወሓት እውን ኢትዮጵያዊት ኢሎም ይቕስዋ ስለ ዘለው እስካዕ ሕዚ ዝቐየረቶ ስለዚ የለ ከም ብድሆ ክኾነኩም ኣይኽእል እንዶ ባህግነት ትደልዩ ባህጊ ሃገርነት ንዝብል ስለዝለዓለ ኣይተስዩም ብግልፂ ንኣብነት ሕወሓት ዝቐየሮ ነገር ስለዚ የለ እዚ እንድሕር ኢልና ካሊእ ከባቢያዊ ዝኾነ ወይ ደጋዊ ፅልዋ ከታይ ክህሉ ይኽእል ትግራይ ዓድን ዘይምዃና ዝደልዩ ክብህጉ ዝኽእሉ ወይ ዝኽልክሉ ብዓብይኡ ዓንቶ እንታይ ኢልካኒ ነርካ ኢትዮጵያ ከይዱ ትብል ዳ እምበር ክትሰደና ኣይትደልን እውን ኣልዒልካለይ ስለ ዝነበርካ ኢኻ ካብ ኢትዮጵያ ክጅምር እዩ ማለት እዩ ዓዲ ክንኮን እናተኢልና ንቃል ዓለም ጥራሕ ዝዛረቡ ተሃልዮም ከመይ እያ ክትሰደና ኢልካ ምሕሳብ ኣገዳሲ ይኾን እሞ ባህጊ ሃገርነት ዘለኩም ተጋሩ ከመይ ኢኹም ክትኸዱ ትደልዩ ዘለኹም ብቲ ሕገ መንግስቲ ድኒየ ብተደጋጋሚ ይግለፅ እዩ ግን ሕዚ ሕገ መንግስቲ ንምቕያር እውን ኣብ ከይዲ ስለ ዘሎ ናይ ኢትዮጵያ ስርዓት ከመይ ኢኹም ትሪእዎ ዘለኹም ሓደ እወ ኢትዮጵያ ጥራሕ ዘይኮነትስ ካልኦት እውን ነፃ ክንከውን ዘይደልዩ ብዙሓት ክህልው እዮም ከም ተጋሩ ዝኽርዳእና ዝግባእ ግን ኣሎ ኢትዮጵያ ከይትፈርስስ ክትከዱ ኣይንደልይን ዝብሉ ኣሜሪካውያን እውን ኣለዉ እዮም ዋ እንተ ፀናሕና ክትፈርስ እንተኾነት ከመን ነጊርዎም ምናልባት እንተኸና ወዮ ካልእ ሓሰር እዩ ኢሎም እንዲኦም ተዛሪቦም ንሕና እንዲና ረበሽቲ ብናቶም ሓንጎል እንተኸና መሐሾም ይመስለኒ ሃገር ክፍንስርቱ እንተኮይኖም ምናልባት ካብ ንፀንሕ እንተፀኒሕና እሞ ትቅጥቅጦ ዘለካ ሰብ እትቀትሎ ዘለካ ሰብ ትግራዋይ ብባህሉ ብታሪኹ ሱቅ ኢሉ ዝግዛእ ህዝቢ ይኮነን እዚኣ ፋክት እያ ስለዚ ኢትዮጵያ ከይትፈርስስ እሞ ኢትዮጵያ ከይትፈርስ ንሕና ዶ ንፀት እዩ ትሕቶ ትግራዋይ ጥራሕ ይክምልሶ ዝግባእ ሃገራት
حدا جزء حدا حوي كم قليل صحفة اللي مو قدمي عشان قلنا عمتيو انت إذا هاجر كاسيلون أمريكا أيو كل جزء أبناء كالوت هاجرات إدتو ويلوني هاجر إدكتو خلا نبع لا إلى أنا زجر من نجن هاجر كا خبل كله تبقى مالتي نيره هاجر كا جن ناي على عد زي تكالاخل ناي على عد قدا زي تكبر ناتي يكون متكبر كلا نتق معي إليه إذا مالتي انتهي هاجرات كلن هاجرات نتق من ينزواجا نتق من إذا نبكال عد زي أتوه انتهي تقمه عالم إثيوبيا 230 مليون زلوا عدي فحفح إلى سرفوجي ختم الآن أين زبلو اللو قال يوم إثيوبيا لعلي لا بإيكونومي انت مع بلاس حوتنا خد جز ألنا أين زبلو اللو قال يوم كعا إتوجي بعلو أو كاب إثيوبيا زي كونش كابتن خبابي تزلوا حجرات ون رفوجي خفت غير ناس لزخونة أبزر لهم كوفبلو يا من يوساني تحطه بزعبة تجراي راح ياخذ توسن زلوا حمقة صبقة نسخة أخذ توسن ما نمنع أنا خوسن لنا أي كألن بحيل ديو بلو نحنا نستنادو نخنو واقع إليكم كن بزتخألنا متن مع الدبلومات قالولنا أب تجراي زحزنا نجن قال يوم يشرحوا له أمني جن إذا كله دبلومات زنبر الناس أخيلو دكشوا دي زلو كندي لمدي زلوم دبلومات قالولنا بعلم نمتاي زي شرح زلو بزخون عينت هومورك زي وهابهم مغنياتو دبلوماتيك باور كوميونيكيشن يدليو أمريكا خي أمنكا يوروبيان يونيون كي أمنكا اسمع عنده تماليكو كونغراجوليشن يلومو أمني أبي ناي تمالي إلكشن مچم زشحق ينبد إلكشن أي بحالين جنا خي زي فلتو خوينو مثلنا يفلتو يوم أبويسي سوق سلازبلا قبيرنا يوم يبحالا بحقنا سوق انت لكا سوقيا نحنا بزخونة بتقراي ناتنت يخون توم كالوت كلهم ودبات تقراي مأخل انت غيرنا نتقراي بإيكونومي بتازلونا أبتي زلونا يهجي أبتا إثيوبيا خوينا ون بزتخ علينا متن سلام زلوو كتع كم بهلي من مسرات إيكونومي مسرح نسرح كويلونا دانيال حوي أي تحذر لي منا إسي كم وحيج زهد موا تقراي عايشو كوينا نمثل نتعنا تقراي كن بالكلونا هزبن ده هذا ماس قلنا هزب خي حدم زقبر إثيوبيا يكونتن تقراي مراحة تقراي حلافنت اللوم حلافنت اللوم أب هايمانوت حنفشفش أب بوليتيكا حنفشفش إذا حماميو دحرا وقع زخونيو كسم بدي يبلون سب ديروح وقع كله بجاز بلال سلسة نقرات علوها promiscuity violence alcoholism زبلوا نقرالو أب زخون عد خدموتا تقرا هيجي تخونو زلا كلن حليفنوين صباح خمزة لخون ذكرالونا نصبح جن كن السنادولونا تو زقلصو زلو بفلاي كዓ تناي ናይ ትግራይ ናይ መሪሕነት ፀገም ትሰውን ይወፅእ ኣሎ ናገለፁለይ ፀኒሖም ሓደ ኣብ መወዳእታ ከልዕሎ ሓሲበ ነይረ ድሕሪ ነፃነት እውን ካብቶም ዝፍርሑ ብድሆታት ሓደ ናይ ውልቀ መልእኽቲ ዝነገሱላ ዓዲ እንትኾነት ዝብል ካብ ጎረባብትና ተመክሮ ብምውሳድ ዝለዓሉ ነገራት ኣለዉ ጽቡቕ ከም ስጋኣት ስለ ዘልዕልዎም እዮም ስለዚ ዝታት የልዕልዮም ነገር ግን ናፍቲ ዞዋና እውን ክንመፅእ መቀድምና ምኸድና ናይቲ ዞዋ ቀርኒ ኣፍሪካ ብጣዕሚ ናይ ጎንፂ ዞዋ ምስ ምዃኑ ዓዲ ኮይና ዝተዓፅወት ዓዲና ክንከውን ወደባይ ክህልወና ርጉእ ዘይኮነ ዞዋ እውን እዩ ዘሎ እዚ ነው ዓለና ካልእ ፈተና እየእተወና እንደዝብሉ ኣለዉ ሕፅር ኣቢሎም ሓሳቦም ክውን እሞ ኣብ ቀፅልቲ እንድሕር ዳ ግዛ ሃልዮም ክነውግዕ ንኽእል ኢና ሹር ሕራይ እምበኣር እቲ ሆርን ኦፍ ኣፍሪካ እንብሎ ሎሚ ካብ መጠን ንላዕሊ ዝተወሳሰበ ናይ ሓያላን ሃገራትን ናይ ካልኦትን ዝሓቆፈ እዩ መጀመርያ ቅድም ከም ዝገለጽክዎ ሃገራት ንጥቕመን እየን ኣብ ኢደን ኣብ ካልእ ሃገራት ዘእትዋ ነተን ሃገራት ኢሎም ኣይኮኑን ብተወሳኺ እታ ዝነብረላ ሃገር እውን
نتقم أمريكا كله تقبر كالوتون كمو هورن في أفريقيا لومي أوروبا روسيا تشاينا أمريكا اتن مأخلا وحيالات زبهلا هبتامات عرب قبس توسيخو إدالوون ناتن تقمخ حلوة زي قبرؤو نقر يلن هو أكسس ناي بحر مركب بعلم لخي بحقي زتفقد أيو مستي بحر زود بهاجر كوينكا تسمع مع خات تقبرو إمبر بحيلي وسيدس وتهدر تقمت انت كوينكا كم تنعب بيت هاجرات كفيل كادا إمبر بحيلي اتحزو نقر قليل لا يكونن نبينا حيل حقي خدوهم زلو ونايرد عنن كم تقرأي نرأي يومو نحنا تا مجمريا هوم ورك عيو غزانا بعلنا خم حزب تقرأي بحنسا مخانيا توانا نسعي كالي مفتحية لن بحنسا انت خوينا مستم زلو قربا بتون اتزا حلفة جنوسايد مرسع يكونن نسو جزية مسمسة فلوت مزيمون كنسال حلو يقبأ مخنياتو خنرسعو يقبأ انيو يخون امبر زلا عالماوي صلئ بحالا بعالم يلن وانا ابوليتيكا لومي عرك خازلو صباح صلاي خايو رينايو إنا إرتران تقراين نزي كومونيست وتهدراو منغستي كودقو أحواتنا خيدو ما بإرترا تسوي يوم ساتون المس يوم تسوي يوم أما جرشا نتي ديكتاتورشيب بحنسا دربيوم كدمي أون بزح حلق نيرو بزح زي مسلم مع نيرو جن يسقروا نيرهم بزح جدي نمنتهي تاوانا ما أخل نتبي ندرج مسعريا نيرا مليسي لا لومي اتم كمي غيركا مس ارترا مس جلز بلوخا ومو كمي غيرنا دينا مس ابي احمد كنكاتع خوف زبلنا صبو غيرنا دوبتي خوف لنا خوف مبالنا يكون جيغا نيرو ابتو وصيت ناي بريتوريا جن انا مجمريا بكالي ميديا انترفيو تغير زيرو هيبيو اذا مالت ناي تخسي مقام نحزب تግራይ نشتي عرفت سلا ذهبو يمسجنيه جن تي سممع كلنا رئينايو جيغا إنير توم زفرمو سبات حلفنتهم يستدلو نسو دحان جين صلائي نزل عالم صلائي اي تقبرونخا سلازي ابتي نتهم عبيت هاجرات تغم زداليو زلو انت وحاده كنقودهم حسب كم زيبلنا مسؤم كنسرح كم نخيل تقدم دبلومات معتا لونا زبلقوها نساتهم سرحهم يشرحوا نا أمريكا إيش إلكا نا إنجليزي وين أوروبا عندليكم نيلكا زواج أيكونن مش ميدل إيست ون زواج أيكونن مش كلهم إتا نعوم تتأكم كن قبرا نخيل نبعنا خي قدعنا كانوا وفلونا قال خي هبكا قال أيركبنيو سلازي نحنا بحر مسعنا بحر إثيوبيا ون يبلان نساتا ديفينيشن نتعنت دا بحر زي بلنا يبلوها بتاريخ بحر نيرون نعيو بتاريخ قدميو لومون بحري نبيزنس كهلوان نعيو برقص كهلوان نعيو نوننو بحري جن منالبات دحر جنريشن مس حالفة زخون كنفلت عين خل بزهي جن يبلنا جن مس السودان مس إرترا مس إثيوبيا سلاموي زخونة ركبات كنفتر استراتيجيك بلان كهلو اللوه مخنياتو بحنا خنبراين خلينينا كم والكيسيوم كم سب زسمع عن نجر كهلو اللوه ناي والكي نولكيو نهاجر تقراي زاد اللجن لو ميزلو عند حقيقة زل علم حنا ختوصي أي واسعني مخنياتو حنا يجولد اتحكي كنزاربو لنا بحكي كنفتحو لنا زخفل انت هاليو تزبدل خفلالو إذا مالت جن مش ما نمكن نسرح عين خلين مالتيو مش إثيوبيا خنسرحنا مش إرترا خنسرحنا مش زخونة قربتنا مش السودان خنسرحنا السودان وقا بتاريخ كل جزاز عقبتنا هاجر يمو ناتا يقلل كابكالي جن I think it's أجمع زلو كاب جبس انتركا كاب يونايت عرب إمارات كتدفعنا بالزلة هاجر الكا مش مزررة بتوم ديبلوس مثلا كاب سلاسان العلي امباسادورات نيرونا يا بتقرأ علو يوم بهوتهم
ንዕዖም ብደንብ ኣኪብካ ስትራቴጂክ ትልሚ ኣውፂእኻ ኣየኖት ምስ ዩናይት ዓረብ ኤምሬት ኣየኖት ምስ ግብፂ ይኹን ኣየኖት ምስ ሱዳን ኣየኖት ምስ ኣሜሪካ ኣውሮጳ ዝካትዑን ዘእምኑም ዲፕሎማት ንኢትዮጵያ ኣብዚ ላዕሊ ዘብፅሕዋ ሰባት ብሂወት ኣለዉ እዮም መብዛሕትኦም ንዕኦም ክንጥቀም ኣሎና እምበር ሱቕ ኢልና ብጠመንጃ ጥራሕ ክንረኽቦ እሞ ኣይከኣልን እዩ ክነእምኖም ኣሎና ንሕና ንናፅነት ህዝብና እምበር ንማንም ሃገር ንክንጎድእ ሓሳብ ከም ዘይብልና ግን ከ ዓቕሚ ከም ዘሎና እውን ክርድኦም ኣለዎ ነታ ዓቕሚ ከዓ መንእሰይ ናብ ዝኾነ እንዳተሰደደ ዓቕሚ ክተልዕል ስለ ዘይትኽእል ዕዮ ገዛና ብዙሕ እየ ክብለካ ደልየ መንእሰይ ክትሕዝ ኣለካ ናይ ግድን ነቶም ዝተበደሉ ክተርኢ ኣሎካ እቲ ሕማም እቲ ስቃይ ኣደታትናን ኣሓትናን ዝሓለፍኦ ሱቕ ኢልካ ቤተክርስትያን ኣይተኣትዋን ምስ ሰብኣይ ክትፋትሕ እዚ ብፍፁም ናብ ትራሽ ክንድርብዮ ኣሎና ብሓቂ ሓብሓብቲ ኮይንና ንመንእሰይና ንምሁርና ነቲ ንእሽተይ ገንዘብ ዘለዎ እውን ናይ ፅባሕ ትግራይ እኮ ብዘይ ሃብታን ክትነብር ኣይትኽእልን እያ ኢንቨስት ኣብ ትግራይ ከምዚ ክንደይ መሰናኽል ነይሩ እኮ እዩ ባዕልና እውን ፀገም ኣሎና ሰብ ኢንቨስት ክገብር ዝመፀ ብግቦየ ብገለየ ዘብል ዓዲ ኢኮኖሚክሊ ራያብል ክኸውን ኣይክእልን እዩ እሞ ኮምፕሪሄንሲቭ ዝኾነ ናይ ኢኮኖሚ ፕላን ናይ ዲፕሎማሲ ፕላን ናይ ዴሞክራቲክ ፕሪንስፕል ፕላን ኩሉ ክስራሓሉ ኣለዎ ንሱ ባይታ ምስ ኣቐመጥና እታ ሃገር ኣብ ሓንጎልና ተፈጢራ ዘላ ትግራይ ምምስራት ከምቲ ዝመስለና ኢምፓስብል ዘይከኣል ስራሕ ኣይኮነን ኢለ ዝኣምን ናወዳእና ክንከይድ ቱ ቅድም ኢለ ዘልዕልኩ ቱ ናይ ውሽጣዊ ብድሆታት ክኸውን ዝኽእል ዘየልዕልኩ ሓደ ብርክት ዝበለ ትግራዋይ እውን ኣብ ኢትዮጵያ ኣብቲ ነፍቲን ስለ ዘሎ እሱ እውን ሓደ ከም ብድሆ ኣብ ልዕሊ ባህጊ ሃገርነት ዘለኩም የልዕሉ እዮም ናብ መወዳእታ ክንከይድ እሞ እታ ሓንቲ ክፍታት ትኸውን ዘላ ከምቲ ቅድም ዘልዕሉ ክልካ እያ ማለት ናይ ውልቀ መልእኽቲ ዓዲ ክትኾን ትኽእል እያ ትግራይ ዓዲ ኮይና ከምኡውን ካሊእ ንሪአን ዘለና ሓድሕድ ኩናት ዘካይዳ ጉራውትታት ኣለዋና እሱታት ይሰግእዎ እዮም ግን ብዋንኡ በቲ ናይ ሕገ መንግስቲ ሕጋዊ መሰል ተጠቒምና ዓዲ ክንከውንና ምዋል ከዓ መሰል እውን ስለ ዝኾነ ነዚ ከም ሓደ ብድሆ ዝረአ ዘሎ ግን ሕዚ ስርዓት ብልፅግና ሕገ መንግስቲ ክቅይር ይብል ኣሎ ብርግፅ ሕገ መንግስቲ ከመይ ይቅየር ዘሎ ናይ ባዕሉ መስርሕ ከም ዘለዎ ዝፍለጥ እዩ ግን እቲ ስርዓት ሕግን ስርዓትን ኣኽቢሩ ዘይኸድ ስለ ዝኾነ ከም ስክፍታ እውን የልዕልዎ እዮም እሞ ኣብዚ ሓፈሻዊ ክትገልፆ ትኽእል ሓሳብ ተሃልዩን ኣቕርበለይ እሞ በዚ ክንዛዘም እቲ ዋና ሓቆም እዮም ኤርትራ እዮም ዘልዕሉ ሰሚዐ ኣለኹ ብዙሕ ግዜ ኤርትራ ነፃ ከም ሃገር ኮይናስ ህዝባ ነፃ ኣብ ዘይኮኑሉ ምክንያት ትግራይ እውን ናብ ኣገፃ ክትከይድ ይከኣል እዩ ዋ ይከኣል እዩ ወ ከምዘይከኣል ንገብር ንሕና ኢና ካብ መጀመርያ ነፃነት ትግራይ ክንብል ከሎና እቲ ነፃነት ኣብ ሓንጎል እንድዩ መጀመርያ ዝሰፍር ኣብ ሓንጎል እዩ ኣብ ሓንጎል ድሕር ዘይሃልዩ ኣብ መሬት ክተቕምጦ ኣይትኽእልን ኢኻ ትግራዋይ ብምሉኡ ኦቨርዌልሚንግ ማጆሪቲ ስጋዕ ዝኣምነሉ ክንሰርሕ ኣሎና ኩሉ ሰብ ክሰርሕ ኣለዎ እቲ ካሊእ ዕድል ምስ ኢትዮጵያ ምፅናሕ እዩ ምስ ኢትዮጵያ ምፅናሕ ከዓ ዘይምንባር እዩ እዚኣ እያ ታፍልልይ ኣብ ኢትዮጵያ ዘሎ ትግራዋይ ከምቲ ኣብ ትግራይ ዝቕመጥ መብትን ግዴታን ኣለዎ ኔጎሽዬሽን ዝግበር ኣብ መጨረሻ እኮ ተዋጊእኻ እውን ኣብ ጠረጴዛ ኮፍ ኢልካ እዩ ዝዕለል ስለዚ ምስ ኢትዮጵያ እንገብሮ ዕላል ህዝብና ኣብ ኢትዮጵያ ዘሎ ኣብኡ ንክነብር መብቲ ክህልዎ እንተዘየሉ ከዓ ምስ ንብረቱ ክመፅእ ዝበሃል ብርትዕ ዝበለ ክትዕ ከልየና እዩ ሓደ ሰብ ክጎለና ይንደልን ኢና ኣብ ኢትዮጵያ ክነብር እየ ዝብል ትግራዋይ እንተሃልዩ ከዓ ክነብር መብቲ ኣለዎ ኢትዮጵያዊ እየ ኣብ ትግራይ ኣይኣምንን ዝብል እውን መብቲ ክንሕልወሉ ኣለና ኦቨርዌልሚንግ ማጆሪቲ ዝዓበየ ቁፅሪ ካብዚ ስቃይ ወፅየ ኣብ ዓደይ ክውንን እየ ክብል ከሎ ግን ንሱ እዩ ሕጂ ኣብ ኢትዮጵያ ዘሎ ክልተ ነገር ኣሎ ኢኮኖሚክ ዘለዎም ሃብቲ መንጢልካ ምድር ባይ ክኸውን ኣይክእልን እዚ ኩሉ ንገብር ግን ባዕልና ስንት እንተሃልዩና ባዕልና ሓይሊ እንተሃልዩና እቲ ዲሞክራቲክ ራይት ዝበሃል ከዓ ብሓይሊ ኣገዳሲ እዩ ኣነ ዝኣምነላ ብውልቀይ ግን
لومو كرئي خلوها بتمدرخ تقراوي كمي غيرهم زكاة عمس بوليتيكا مرحتنا خرئي خلوه جن تا ديمقراسي تزريعي اوريدي ابتقراي نبدأ حرت كتملس اي كالينيو إذا بتقراي ناتنتنا أمن سباتون شعونة تخجز أنا زدلي خنق على سوينا حزب تقراي ون بملؤه على سي أبو أيب صحنا مخنياتو ديمقراطيك بحالي معبيلو له بقلص يزرئ أبكالي إثيوبيا تري أب تقراي نمرحتي كم يجرم شرخت كيد كلها أنست تسي أنت خمس بلا أب هاجر سب كيد كلها بزعبة مبتنا يود سب حق من قستي إندا تنكفي زاربو أب هاجر سب سلازي تي ديمقراسي تزرئ يزلو توتال ديكتاتورشيب كنكون نخل زبل إمنت بفصم يا باللين مرجعات راح على ديمقراسي أي جبرينيو ديمقراسي انستيتيوشن مسريتكا ناي ود السب مبتي حلفنتن بنصر قمت كله دحرت هزبي خامن له خلو ما نم حد ديكتاتورشيب نتقراي مرحة إلى أي أمن الناس أمس وصعنا لومي كوا خمان لومي أبزع قرقر كلونا كوا ديكتيت زي تقبر هزبي صباح ناس أمس كونمو زي كعلي سلازي تي انستيتيوشن كنفتر ألونا بهالاي كب هجي حنت نقرك نقركا أب أمريكا we can walk and chew at the same time بهذا بالله بإجري إن داخل كون إن دابلعه خير خيليه حنت نقر مجمريا إذا دحار إذا زبهالي كل تيوب حنسا خن قورون خيلنا أبتو زرباي وانت زاري وينيرا إذا جزم ونسرح أيا تاموسكوت بخمي كم تخون علالك جمر الله تاموسكوت كيف لتكا أنت عينت مرتين كم نقمت موسكوت هاي سرحين يجزا يسرح مجمريا institution نفتر عد نفتر democratic principles اللوا constitution نقمت دحريو حزب تግራይ under dictatorship كقمت يخيل زبل امنتي باللينانه ካልኦት እውን ንርአ ኣብ ዩጎዝላቪያ ዝነበራ ምስ ኢትዮጵያ ዝማሰላ ንሳተን እየን ሎሚ ዴሞክራቲክ ኢኮኖሚክሊ ዴቨሎፕ ዝኾና እየን ዘለዋ ዳርጋ ኩለን እሞ ካብ ዩጎዝላቪያ ታብ ዲክቴተርሽፕ ዝነበረ ጀነራሊሲሞ ተባሂሉ ቀጥቂጡ ዝገዝአን ሰብኣይ እዩ ነይሩ ሶማሊላንድ ርአ ነፃነቱ ኣይረኸበትን every 4 years election ገራ በሰላም ትነብራላ ንምንታይ ኢና ተሓንቲ ዝፈረሰት ደቡብ ሱዳንን ኤርትራን ጥራሕ ንመርጽ ተን ካልኦት ከ ናብኡ ክንርኢ ኣለና ክፉእ ጥራሕ ክንርኢ ሃፍ ኤምቲ ሃፍ ፉል ዝበሃል ኣሎ ታ ሙሉእ ዘይረኣናስ ነቲ ዝጎደለ ጥራሕ ኣይንርአ ትግራይ ካብኡ ዝሐሸ ክንገብር ንኽእል ኢና ዝብል እምነት ክህልወና ኣለዎ በሃላ እየ ጽቡቕ ብርግጽ ሓደ ናይ ፖለቲካ ኣብቲ ፖለቲካ ተዋሳእቲ ዝዋስኡ ዘሎ ኣካላት ዘልዕልዎ ሕዚ ትግራይ ብሓይሊ ብረት እያ ትኸይድ ዘላ ጭላንጭል እውን እንተኾነ ናርኣናዮ ዝመፀና ዲሞክራሲ ይጠፍእ ኣሎ ዝብል ሓሳብ ስለ ዘልዕሉ በዚ ተቐፂልና ሃገር ትልኩም ከዓ ጠቕሊላ ናይ ውልቀ መለኽቲ ክትከውን ዳ እምበር ገለ ዝብሉ ሓሳብ ስለ ዘለ ብርግጽ ናታቶም ሓሳብ ከመይ ኢኻ ትሪኡ ንዝብል እውን ኣልዕለልካ ነይረ ከመስግን እያ ኣይተ ስዩም በርሀ ክሕልፎ ይደሊ እየ ትብሎ መልእኽቲ ሃልዮ መጨረሻ ክበካ ሓደ ነገር ናይ ትግራይ ናጽነት ቀሊል ስለዝኾነ ይኮናን ሓቂፍናዮ ዘለና ቀሊል ኣይኮነን ኣብ መጨረሻ ህዝቢ ትግራይ ይኽውስኖ እምበር ኣብዚ ይኹን ኣብ ካልእ ዘሎና ግሩፓት ንፈጥሮ ነገር ኣይኮነን ንህዝቢ ትግራይ ምምሃርን ኣውትሪች ገይርና ብደንብ ምርዳእን እዩ ዓላማና ካልኣይ ስቲቭ ቢኮ ሳውት ኣፍሪካ in the 70s ዝነበረ እንታይ ይብል ነይሩ ይመስለካ እቲ ዝኸበደ መሳርሒ ናይቲ ተጨቁኒ ዘሎ ሓንጎል እዩ ነቲ ዝጭቁን ዘሎ ዝበለፀ መሳርሒ ዝብል ዘረባ ኣለዎ ስለዚ ኣብ ሓንጎልና ዘሎ እዩ ዝኽርብሸና መጀመርያ ከምዚ ናይ ኢራን ኤግዛምፕል ክወስድ ኢለ ይኮንኩን ግን ከንብቡ ከሎ ሞዛይክ ዲፌንስ ሲስተም ዝብል ኣለዎም ከምዚ ትግራይ ተጨኒቑ ብኩሉ መዳይ ክህረም ከሎ ዓዲ ሰርቫይቭ ከመይ ከም ዝገብር ብደንብ ኣፅኒዖም እዮም እምበር እዛ ዓደይ ዘለኹዋ ዓደይ እያ ምስ ኣሜሪካ ብወተሃደርና ዓቕሚ ዘለዋ ኮይና ኣይትርአን እያ ኢራን ይኹን እምበር ንርኢ ኣሎና እንታይ ከም ዝኸውን ስለዚ እቲ ወተሃደራዊ ዓቕሚ ከምቶም ኣሕዋተይ ከም ዝብልዎ ብወተሃደር እያ ትኸይድ ዘላ ዲክቴተር ክንከውን ሰርቫይቫል ንኽንነብር TDF ማለት ናይ ትግራይ መተንፈሲ ሳምባ እዩ ናይ ግድን TDF ማለት ጽባሕ ክነግስ
يزدلي زبل عقمي حيلي كون لومو موسدا نيرو كابز هيجي زحشك جزيه يلن وتهدر اب تግራይ عقم خوسد اي وسدوان ስለዚህ ንሱ ውን ትምህርቲ ኮነላ ኣለዎ ጠመንጃን ተዘይሒዝና ክንዋጋዕ ዓቕምን ተዘይብልና ኩሉ ሰብ ክረግፀና እዩ ስለዚ ንሳ አይነ ቅልላ እቲ ወተሃደራዊ ዓቕምና እቲ ዲፕሎማቲ ዓቕምና ብሓይሊ ድኹም ዝኾነ ክልቲኡ ብሓንሳእ ክኸይድ ኣለዎ እታ ሓይሊ ውን እኮ ክትቅመጥ ኣለዋ ክንጥቀመላ አይሆፕ ከምኡ ከምዘይ ንኸውን እንተ ኮይና ግን ብሰላም ተሓትት ዓቕምኻ ኣተበርትዕ ስለዚ ኩሉ መና ናይ ትግራይ ኣብ ትግራይ ዘሎ እምበር ዝውስኖ ኣብ ኣዲስ ኣበባ ዘሎ ይኮነን ድሕሪ ሕጂ ትግራዋይ እዩ ክውስና ነፃነት እንተደሊና ነፃነት ኣይፋልና እንተበልና እውን ብሓይሊ ይኹን ብሰላም ማዕረ ኮይንና ከም ንቕመጥ ስለ ዝኾነ ኣነ ግን ኣብ ትግራይ ነፃነት እየ ዝኣምን እቲ ካሊእ ሓወይ እውን ካሊእ ዝኣምን ድሓን ንሰማማዕ ከም ተጋሩ እሞ ንዕልል እሞ እታ ዝሐሸት ንውሰድ ክብለካ ደልየ ይቐኒየለይ